ኣብ ስታልስቲ ንኹነታት ኤርትራውያን ስደተኛታት ኣብ ክልል ትግራይ ዝምልከት ሓደ መደብ ኣብ ሰቲት ሚድያ ቀሪቡ ሰሚዐዮ። ካብቲ ዝቐረበ መደብ ከም ዝተረዳእኹዎ ኣባላት ሰቲት ሚድያ ምስቶም ካብ ኣብ ክልል ትግራይ ዝርከበ ማዓስከራት ስደተኛታት ሃሊሞም ናብቲ ሓድሽ ማዓስከር ንዝኣተዉ ስደተኛታት ብስልኪ ኣዘራሪቦሞም ነይሮም። ከም ኩሉ ብዛዕባ ኤርትራውያን ኣሕዋተይ ዝጭነቕ ኤርትራዊ ዜጋ ድማ ነቲ ቓለ ምሕተት ክሳብ መወዳእታ ተኸታቲለዮም። ሓዚነ ድማ ሓዘን ናይቶም ኣብ መንጎ ሓውስ ዝተቐርቀሩ ስደተኛታት ኣሕዋተይ ከይኣክል ድማ ስቕታ ኤርትራውያን ምንቅስቓሳት መራኸቢ ብዙሃን ነጠፍቲ ሰብኣዊ መሰላትን ጸለውትን ተደራቢ ሓዘን ኮይኑኒ። ምኽንያቱ ኣብቲ ናይ ቴሌፎን ዝርርብ ኤርትራውያን ስደተኛታት መዓልታዊ ከበድቲ ጸገማት ከም ዘጋጥሞምን ዝብላዕ ይኹን ዝስተውን ከም ዘይብሎም ተገሊጹ እዩ። ኩነታት ዮም ኣስክር ብጣዕሚ ንሕማቅ ዘሎ ነዚ ዝበሃል ወላ ሓንቲ የለን ወላ ማይ ራሽን ካብ ዘይኣተወና ነዊሕ ገይሩሎ እሱ ጥራይ ከኣክልካ ኣለው መፂኦም ብረት ገይሮም ንብረት ካሒዞም ሞ ዝኸዱ ዝምንጭሩካ ወይ ለይቲ ደቂስካ ከለካ መፂኦም ብረት ገይሮም ካሕኪሖም ወይ ገዛ ሴሮም ኣትዮም ንብረት ካሒዞም መኸዱ ኩሉ ሰብ ሕጂ ክዳውንቲ ገለመለታ እዳሸጠ እዩ ዝናገር ዘሎ ክዳውንቲ ከዓ ኩሉ ወዲ እዩ ገዲፍ መፅያነ እንታይ ዝበልዕ ዘሎ ብድሕረይ ንድ ሓንቲ ክዳን ሸይጡ ፍርቀተለ ሽጉርቲ ይገዝእ ወይ ሓንቲ ስረ ሸይጡ ፍርቀተለ ኮሚደረ ዝገዝእ ትሰብ ኣነ ከለኩስ ከባቢ 10 ሰባት ድሞቱ ነይሮም ማለት እዩ። ሕጂ ኣብቲ ታሕቲ ገዛና ነበረ ሓንቲ ንግሆ ምድሪ ኣውያት ሰሚዕና ምስከድና ተሓኒ ቃፅነ ክልተ ቆልዑ ዳ ሰለስተ ቆልዑ ብገዲፋ ብቅኘት እንታይ ከብልዖም ኢላ ተጨኒዓ ማለት እዩ። ነቶማ ቆልዑት ገዲፋቶም ተሓኒዓ ሞታ ተን ብበዝሓ ካሓርሳ ገለ ድሞት ያ መድሃኒ ብባሃል የለ ኣብ ቆልዑት ነይሮም ብስንባደ ብገለካ ድሞት ብተሃሮም ከዓ ብዙሓት ነይሮም ብጭኢት ማለት እዩ ሰረቕቲ ገለ መለለይቲ ንሽመፁና ኩላህና ማዓስከር ኢና ነወፅእ እሶም ብብረት ንሕና ከዓ ጥራሕ ኢድና ማለት እዩ ኮልና ክነባርሮም ጥራይ ኢና ንደሊ ጥኢት ትኩሱ ክልተ ሰብ ሰለስተ ሰብ ዘውድቑና ሃለዋ ድበሃል የለን ወላ ከምኡ እብሉና ቀትሪ ምድሪ ዋላ መፅኦም ከሉ ንጥልና ኣለዋ መጀመርታ እቲ ምስ በልኮ ኩሉ መፂኡ ብምንጥለና ነበረ ቀትሪ ምድሪ እዩ ሰዓት ሓደ ሰዓት ክልተ ቀትሪ መፂኦም ብረት ሒዞም ሞባይልካ ዳኸዱ ንዓይሎም ፅውዑካ ትመፆም ኣብ ክሳትካ ዘሎ ብሩት ዶ ዋላ ሞባይልካ ዶ ድቦካ ፍትሽካ ዘለዎካ ሒዞም ከዱ ቀትሪ ምድሪ መዓስ ንሱ ጥራይ ብሰንኪ ስእነት ቀረብ ደቂ ኣንስትዮ ኣሕዋትና ነብሲ ቐትለት ከም ዝፍጽማዊ ሰሚዕና። እቲ ዝገደለ ድማ ካብቲ ማዓስከር ተወሲደን ግዳያት ፆታዊ ዓመት ዝኾና ደቂ ኣንስትዮ ስደተኛታት ከም ዘለዋ እውን ተገንዚብና ኣለና። እቶም ስደተኛታት ከም ዝረፉ ጥራይ ዘይኮነ ኣብቲ ኣብ መንጎ ሰራዊት መንግስትን ዕጡቓት ሕወሓት ዝካየድ ዘሎ ኩናት ተገዲዶም ክኣትዉ ከም ዝግበር እውን ካብቲ ናይ ቴሌፎን ዝደርብ ሰሚዕና። ነዚ ዘስካሕካሕ ግፍዕ ሰሚዐ ግብረ መልሲ ኤርትራውያን ምንቅስቓሳት መራኸቢ ብዙሃን ነጠፍቲ ሰብኣዊ መሰላትን ጸለውትን እንታይ ይመስል ኢለ ክፋታትሽ ጀሚረም ወይ ከም ብዛዕባ እዞም ስደተኛታት ዝፅሐፍ ይኹን መደብ ሰሪዑ ንጉዳይቶም ስደተኛታት ንምድሓን ብዛዕባ ክግበር ዝኽእሉ ይኹን ብዛዕባ እቲ ዘስካሕካሕ ግፍዕታት ዝኾነን ይኹን ዝዛረባ ይጓነፈንን። ምንቅስቓስ ይኣክል ሕቡራት መንግስታት ኣሜሪካ ኣብ ዲሲ ገንዘብ ንምእካብ ኣብ ዝገብሮ ዘሎ መደብ ኣብ ኢትዮጵያ ንበዛብህ ዝተባህለ ንሓደ እንዳተማረኸ ዝኣረገ ኣብራር ነፋሪት ውግእ ኢትዮጵያ ተሰርሐ ወልቲ ካልእ ሃበስ ቀደስ እንተዘይኮይኑ ብዛዕባ እዞም መዓዝ ዝወርዶም ዘለዉ ግዳያት ንምድሓኖም ይኹን ድምፆም ንምስማዕ ዝጐየ ተሳይኑ። ኣብ ክንዲ ነዞም ኤርትራውያን ስደተኛታት መፍትሒ ምንዳይ ኣብ ኢትዮጵያ ንመን ሓወልቲ ይስራሕ ንመን ኣይስራሕን ዝብል በዚሑ። ብፍላይ ድማ ሚድያታትና ምንቅስቓሳትናን እዞም ኤርትራውያን ስደተኛታት ኣሕዋትና ደቂ ኣንስትዮ ካብ ማዓስከር ተወሲደን ይዕመፅ ኣለዋ ይብሉ ኣለዉ። ብመሰረት እታ ኣብ ሰቲት ሚድያ ዝቐረበ ቓለ ምሕተት እዘን ብዕጡቓት ዝዕመፃ ዘለዋ እኮ ኣሕዋትና እውን እየን። ሓፍትኻ ሓፍትኽ እኳ እየን። እተን ንደቀን ዘብላዓ ስኢነን ነብሲ ቕትለት ዝፍፅማ ዘለዋ እውን ከምኡ ኣሕዋትና እየን። እቶም ብረት ኣሰኪሞም ናብ ውግእ ዘእትዎም ዘለውን ኣሕዋትናዮም። እሞኸዳ ስለምንታይ ዝስቕታም? ቅድሚ ሕጂ ኣብ ጉዳይቶም ኣብ ጉዳዮም ሓሚቖም ዘይፈልጡ ተጋሩ
ፎቶ ሰልማው ሰልፍ ዝሳተፍ ዝነበረ ኤርትራዊ ኣብ ሎሚ በፂሒዶ ዓዲ ውዕል ኮይኑ እቶም ሰራዊት ኤርትራ ኣብ ትግራይ ምፅናት ዓለት ፈፂሙ ቢሎም ናብ ባይደን ከይተረፈ ደብዳበ ዝፀሓፉ ምንቅስቃሳትን ማሕበራትን ካልእ ካብ ዘይከኣሉ ናብ መራሕቲ ህወሓት ነዞም ስደተኛታት ካብ ዓመፅትን ከተርትን ክከላኸለሎም ዘይሓቱ ወይስ ኣጀንዶም ኣይኮነን? ንምንታይ ኣጀንዶኦም ዘይከውን? መን ሒዞም ንመን ድኦም ዝቃለሱ ዘለዉ? ወይ ድማ ከምቲ ሕጂ ኣበይ ከም ዝኾነ ዘይዝክሮ ግን እዞም ኤርትራውያን ምንቅስቃሳት ምስ ህወሓት ኣብ ዝገብርዎ ርክባት ተቐበልቲ እምበር ውሃብቲ ይኮኑ ዝተባሃለ ሓቂ እዩ። ምኽንያቱ ካብ ይኣክል ጀሚርካ ክሳብ ተጣበቕቲ ሰብኣዊ መሰላት ነብሶም ዝጠመቑ ውልቀ ሰባት ንመንግስቲ ክልል ትግራይ ደፊሮም ንኣሕዋትና ሓልውልና ኣብቲ ዓድኹም ክሳብ ዘለዉ ሓላፍነትኩም እዩ፣ ንዘጋጠሞም ዝኾነ ይኹን ፀገም ድማ ተሓተቲኹም ክብሎም ዓቕሚ ይብሎምን። ምስ መንግስቲ ትግራይ ተፃሚድና ዶ ዋላ ተዛሚድና ዶ ይብሉ ይነበሩን? እንድሕር ተፃሚድካ እኮ ተላኣኸ ጥራይ ኮንካን ትኸውን፣ ኣብ ጉዳያት ትበሃል፣ ብፅሒትካ ድማ ትገብር። ስለዚ እዞም ምስ ህወሓት ተፃሚድና ዝበሉና ይኹኑ ዓመት ምሉእ ፕሮፓጋንዳ ህወሓት ከጋውሑ ዝፀንሑ፣ ኣብ ጉዳይ እዞም ኣረዳ ካልእ ዓመፅ ኮይኖም ዘለዉ ኤርትራን ስደተኛታት ንህወሓት ፋቦሮ ክሓቱ ኣይክእሉን። ዝሓዘንን ዘዘምምን እዩ። ኣነ ርግፀኛ ፅባሕ ንጎ ንኩነታት እዞም ስደተኛታት ብደብረ ፅዮን ይኹን ብጌታቸው ዝኾነ መግለፂ ምዝውሃብ ከም ፓፓ ጋሎ ንዑ ዝደግሙ ከም ዘለዉ ካብ ሕጂ ክሓስብ ከለኹ ከምቲ ኣብ ክልል ኣምሓራን ዓፋርን ብዕጡቓት ህወሓት ተፈፀመ ግፍዒ ምስታ ኣብ ትግራይ ብሰራዊት ፌደራልን መሻርክቶምን ተፈፂሙ ዝበሃል ኣይዳረግን። እቲ ዝተፈፀመ ድማ ብውልቀ ሰባት እዩ ዝብሎ ደብረ ፅዮን ኣብ ቢቢሲ። እዚ ኣብ ልዕሊ ኤርትራን ስደተኛታት ዝፍፀም ዘሎውን ብውልቀ ሰባት እንተ ኢሉ ኤርትራን ምንቅስቃሳት መራኸቢ ብዙሃን ነጠፍቲ ሰብኣዊ መሰላትን ጸለውትን ተቐብል ኣቢሎም ነቲ ብመራሕቲ እቶም ሎሚ ንኤርትራውያን ስደተኛታት ዝተባህለ ክደግመልና ክጽገሙን እዮም። እዚ ድማ ጥልመት እዩ። ብዝኾነ ጉዳይ ዞም ኣማዓስከ ስደተኛታትን ኣብ ክልል ትግራይ ገና ሓዊ ዝልብልቦም ዘሎ ኣሕዋትናም ናብ ዝኸፍአ ኩነታት ከይዓርግ ድምፅና ነስምዕ። ኤርትራውያን ምንቅስቃሳት መራኸቢ ብዙሃን ነጠፍቲ ሰብኣዊ መሰላትን ጸለውትን ድማ ኣብ ዝተፈላለየ ዓድታት ዘለዉ ተኣኪቦም ኣኼባ ምግባር ካብ ጸገሞም ናብ ባይደን ብዛዕባ ሰራዊት ኤርትራ ፈጺሞ ዝበሃል ግፍዕ ምስክርነት ምሃብ ደብዳበ ምጽሓፍ ካብ ከኣሉ ህዝቦም ኣብ ጉዳይ ዞም ስደተኛታት ክዘራረብን ኣብ ልዕሊ ዝምልከቶ ኣካል ጸቕጢ ንምፍጣር ክእከብን ንምግባር ከመይ ይጸግሞም? ምንቅስቓሳት ይኣክል ይኹኑ ካልኦት ኣብ ኤርትራውያን ዘኤርትራውያን መራኸቢታት ቀሪቦም ንህወሓት ኣብ ልዕሊ ኣብ ክልልኩም ዘለዉ ስደተኛታት ዝወርድ ገበናት ሓላፍነት ንስኹም እዮም ትስከም ኢሎም ከይዛረቡስ እንታይ ይዓግቶም? ነዚ ከይገብሩ ዘጸግሞም እንተልዩ ዝገብርዎ ዘለዉ ንጥፈታት ህዝቢ ኤርትራ ማእከል ዝገበረ ከም ዘይኮነም ግልጺ ዝገብሮም። ኣብ መወዳእታ ኣብ ትግራይ ዘለዉ ስደተኛታት ብኣፎም ስለ ተዛረቡ እምበር ኣብ ክልል ዓፋር ዘለዉ እውን ግዳያት ናይቲ ኩናት ይኾኑን ንኻልእ ጸገማት እውን ተቐላዕቲ ኮይኖም ከም ዘለዉ ይፍለጥ። ነዞም ስደተኛታት ድማ እንተተኻኢሉ ናብ ዝሓሸ ሳልሳይ ሃገር ዝኸድሉ ክሳብ ንሱ ዝከኣል ድማ ፌደራላዊ መንግስቲ ኢትዮጵያን እቶም እዞም ስደተኛታት ዝርከቡለን ክልላት ፍጹም ሓለዋ ክገብሩ ክንጽውዕ ኣለና። ኣሕዋትና ማሕበረሰብ ዓለም ካብ ረስዖም ንሕና ይንረስዓዮም። ሓውኹም ጨና ኣዳም በጣም ንስኹም ነገር ዳሞ ቃ ኩሉ ማዕት ዘሎ ቃ ጥሌት ምለዎ ዋላ መንገዲ ዝመፁ ገሮም በቃ ከባር ሸዓተ ደም ዘሎ ዝኾኑ መንገዲ ይረኪቦሞ በቃ ስኹም ጉልበተኛታት ብሕጊ ዝኮነታት ከሎ ብዓብ ደርቃ ገለ ውግእ ከሎ ማለት ንገሊኦም ግዜ ናፈኪቦሞም ንገሊኦም ጢት ኣፈኪቦም ናብቲ ውግእ ዝእተዎም ሰባት ኣለው ንስኹም ክተፈጉዙ ና ኢኹም ገለ ገሊ ለቲ ሸዓተ ደም ሸሞንተ ዝኾኑ ሰባት ምስ ናብዚ ንክመፁ ዝሓዘቦም ሰባት ማለት እዩ ኣብቲ ቦታ ፊት ኩላት ስለዝነበረ ሕጂ ንስኹም ክትሕጉዙ ና ኢኹም ኢሎም ወሲዶሞም ወሲዶም ንገሊኦም ብሌን ኣፈኪሞሞም ንገሊኦም ጥኢት ዝሓዘ ኣፈኪሞሞም በቃ ንገሊኦም ብሎታት ሒዘሞም በቃ ናብኡት ሓገዝ ስልሃቶም ገይሮሞ ማለት ናብ ትኩላት እዩትሞም ገሊኦም ንኣሻቶ ቆሎም ገሊኦም ከም ዓበይቲ ብቅድሚ ሰሪዕሞም ከም ንኣሻቶ ብድሕሪ ሽሙ ዘፈልጡ ስልጣናት ማለት እዚ ሓልፊ ዝገብርዎም ኢሎም ከም ገይሮም ማለት እዩ።